ኣለኹ። ዋንታይ ስለ ዝገበረት ክንዲ ዝብድዕን ክንዲ ዝግፍዕን ናብ ኣምሓሩ ተኣተወት ኣብኡ ከይዶም የባእስዋ። ቀታሊት ሰብ እያ ይብልዋ። ለመላው የኢትዮጵያ ሕዝብ እንኳን ለ2018 አደረሳችሁ እያልኩ መልካም አዲስ ዓመት። ሰብኣይኪ ኣማዞን ክሰርሕ ሓዲሩ በቲ እኮ ኢኺ ሆቴልን ገለን ሰብኣይ ከይዱ ኣሎ ንዕልኪ ትፀውዕዮ ንዓ ግበረኒ ኢልኪ ትፀውዕ ብገንዘብ። ክለኩም ንዕኡ ዝፈልጥዎ ነይሮም። ኪድ ኢልና ሰዲድናዮም ሰብ የለን በቃ ዕፁይ ዘሎ ማለት እዩ። እዚ ቀሊል ነገር ኣይኮነን። ሓደ ፕረዚደንት ናይ ሃገር ከልቡ መይቱ ማለት ናይ ከልቢ ናይ ኩልና ማለት እዩ። ኤርትራን ኢትዮጵያን ኩላ ብሓንሳብ ንገብራ። ኤርትራ ኢትዮጵያ ብሓንሳብ ትኾኑ። ከማ ጽቡቅ፣ ከማ ጽቡቅ። ኢትዮጵያውያን ኣብ ብዙሕ ሓጎስ እዮም ዘለዉ። ከምዚ ትርእይዎ ዘለኹም ነቲ ብዙሕ ጻዕሪ ዝገበርሉን ዋጋ ዝኸፈሉን ኣባይ ግድብ የመርቑ ኣለዉ ማለት እዩ። ዓቢ ስነ ስርዓት ናይ መመረቕታ እዩ ዝካየድ ዘሎ። ካብ ዝተፈላለዩ ሃገራት መራሕቲ እውን ተረኺቦም ኣለዉ። ብዘይካ ኢሳያስ ኣፈወርቂ ካልኦት ጎረባብቲ ግን መብዛሕትኦም ኣብኡ ተረኺቦም ኣለዉ። እዚ ኣብ ዘመነ ናይ መለስ ዜናዊ እንከሎ ዝጀመረ ድሕሪ ክንደይ ዓመታት እዩ ከምዚ ኢሉ ወዲኡ ዘሎ። ንብዙሓት ኢትዮጵያውያን ድማ ተስፋ ዝህብ እዩ። ከምስታት ክንርኢ እንከለና ድማ ከም ጎረቤት ሃገር እንቋዕ ሓጎሰኩም ምባል ኣቃሊልኩም ኣይትረኣይዎ። ብፍላይ ኣብዚ ግዜ ብዙሓት ኤርትራውያን ኢኹም ኣብ ኣዲስ ኣበባ ትነብሩ ዘለኹም። ምስቲ ዘሎ ህልው ኩነታት ናይ ፖለቲካ ግፋ ወዲ ግፋ ገለታት ዝመጽእ ነገራት ድማ ንኸምዚ ዓይነት ነገር ምስ ፖለቲካ ዲኹም ከተተሓሕዝዎ ዘለኩም? ከም ሰናይ ነገር ርኢኹም እንቋዕ ሓጎሰኩም ኢኹም ክትብሉ ዘለኩም። ጽባሕ ንግሆ እንተ ደኣ ንፉዓት መራሕቲ ተፈጢሮም ኣብዚ መዋእሉ ሙሉእ ኲናት ዘሎ ቀርኒ ኣፍሪቃ እዚ ጸጋ እዚ ኢትዮጵያ ጥራይ ዘይኮነት ትጥቀመሉ ንሕና እውን ክንጥቀመሉ ኢና። ብዓብዩ ድማ ሓድሽ ዓመት ስለ ንመጽእ ዘለና እዚ ሓድሽ ዓመት እዚ ኣብዚ ከባቢ እዚ ሰላም ዘስፍን ኲናት ዘጥፍእ ይግበረልና። ሕጂ እውን ክደግሞ ንፉዓት መራሕቲ ስለ ዘይተረኸቡ እምበር እቲ ኣብ ኤርትራ ዘሎ ጸጋ ኢትዮጵያውያን ምተጠቀምሉ፣ እቲ ኣብ ኢትዮጵያ ዘሎ ጸጋ ድማ ኤርትራውያን ምተጠቀምናሉ ነይርና። ነንሓድሕድና ተሓጋጊዝና ድማ ኣብ ዝለዓለ ደረጃ ምበጽሕና ነይርና። ጎረባብቲ ኮይንና ግን መዋእልና ሙሉእ ሕማቕ ታሪኽ ናይ ኲናት እምበር ሓቢርና ዝገበርናዮ ዘሐብን ነገር የብልናን ማለት እዩ። ተስፋ ገብር እዚ ሓድሽ ዓመት ኲናት ወዲ ኲናት ኣጥፊኡ ሰላም ዘምጽእ ክገብረልና ማለት እዩ። ንኢትዮጵያውያን እንቋዕ ሓጎሰኩም ምባል ግን ኣይትረስዑ ኢኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ለመላው የኢትዮጵያ ሕዝብ እንኳን ለ2018 አደረሳችሁ እያልኩ መልካም አዲስ ዓመት እንዲያደርግላችሁ ጥሩ ምኞቴ ነው። በመቀጠል ደግሞ ኮንግራቹሌሽን ልላችሁ እፈልጋለሁ። የአባይን ነገር እንዴት እንደሚያስደስት እኔ ሞኒካዊት በጣም ደስ ብሎኛል። የእናንተ ደስታ ደግሞ የኔ ደስታ ስለሆነ የአባዩ ግድብና የአዲስ ዓመቱ ሁሉ ተደራርቦ ደስ የሚል ዓመት ስለሆነላችሁ ደስ ብሎኛል። እንኳን ደስ አላችሁ። እንኳን ለ2018 በሰላም አደረሳችሁ እያልኩ ለሚቀጥለው ዓመት እግዚአብሔር እንታይ ድዩ ዝብል እዚ ዲቁ ጉዐ? መንግስቲ ኣምላኽ፣ እዚ መንግስተ ሰማያት ሙስሊም ኣሕዋትና ሲ መንግስተ ሰማያት 95 ኪሎ ሜትር ጥራሕ ኢሎም እዮም ዝኣምኑ ኢልኪ። 95 ነዚ ኩሉ ህዝቢ ዓለም ሳባ እዩ ክኣቱ። ሕጂ 95 ኪሎ ሜትር ክንዲ ኣዲስ ኣበባ ማለት እዩ። ተረዲእኪ ኣሎ? ካብ ኣዲስ ኣበባ ትንእስ እምበር እንታይ። ሕጂ ብኩሉ ኣንጎሎ ናይታ መንግስተ ሰማያት ድማ ደቂ ኣንስትዮ ኣለዋ። ብኩሉ ብዝሓለፈት ኣንጎሎ። ሽዑ ከኬድካ ጣጥ ተብላ ኣብኡ ሲንግል ዝበሃል እንጆይ ኢኻ ትገብረን በቃ ዘዝረኸብካ ጣጥ እናበልካ ኢኻ ትኸይድ ይብል። ከምኡ ኢሎም እዮም ዝኣምኑ። ወላዲት ይብለኪ ኣለኹ። እቲ ቁርኣን ሲ ከምኡ ይብል ዝፅሑፍ የንብቦ ነይሩ። ብኻ ኣነስ ኣብ ቅድሚ ኣምላኽ እሳ ተኮይና መንግስቲ ኣምላኽ ሲ ሕውይ ኮይና ክንብል እዚ ኩሉ ምድሪ ዝረኸብናዮ መከራን ገለን በዓል ጉዐይ ዝኸላእኽናና ጉዐይ ኣብ ሓደ ኣንጎሎ ክትፀንሕኒ ኢኺ። ብራዘረይ፣ ብራዘረይ፣ ላይፍ ኣለኹ ናትና ሓበሻ ሓወይ። ኣቦ ሶሪ። ያ ማንያ። ኣቦ ሶሪ ብራዘረይ። እዚ ሻዕብያ ድብል፣ ሻዕብያ ድብል እዚ። ሻዕብያውያ፣ ሻዕብያዊ፣ ሕጋውያ፣ ክብረተያ። መንዳ ኣይገጠምኳን። ሰላም ን ጅብዒቲ ምቅርቲ፣ ጓለደይ መዓረያ። ኣቦ ሶሪ። ጽቡቓት ፍጥረት እያ። ኣዲስ ኣበባ ገላ ከመይ ኣሎ? ቤላ ጓለደይ መዓረያ። ቤላ ኣለና። ኣብ በረኻ ኮይና ነእውለና ትሪእና ኣለኻ። ኣብ ላይፍ እየ ዘለኹ። ኣብ በረኻ እየ ዘለኹ። ብልቢ ኣነ ከማን ክመጽእ ኣዲስ ኣበባ ገለ መለ ክመጽእ ሓስብ ኣለኹ። ተቐበልና ጥራሕ። ስምዓኒ፣ ትፈልጣ ዲኻ? ያ ትገጻ ገለ መለ ኣትለለ ወደደይ መዓረይ። ጽባሕ ገለ መለ ቀሰይ ጌርካ ተትሕዘና ገለ። ተዋሳኢት ሱዚ፣ ተዋሳኢት ሱዚ። ኦኬ፣ ሱዚ፣ ሱዚ፣ ሱዚ ተዋሳኢት። ኦኬ፣ ሱዚ፣ ያ፣ ያ፣ ርእየያ ኣለኹ፣ ያማን እያ። ያ፣ ያማን እያ። ክንመጽእ ኢና እሞን እያ፣ ያ፣ ኣብ ላይፍ ኣለኹ፣ ጀማዓ፣ ደሓን ክድውለልኩም እየ። እሺ፣ ሱዚ ሓብተይ። ያ፣ ጠዋሊ፣ ብራዘረይ መሃሪ፣ ክብረተይ እያ። ሻዕብያዊ፣ ሕጋዊ እያ። ላይፍ ኣለኹ ናትና ሓበሻ ሓወይ፣ ያማን። ኖርማል፣ ኖርማል፣ ኢዚ፣ ኢዚ። ጠዋሊ ብራዘረይ። ጨራጭረልኩም እየ፣ ኮይሶም። እሺ፣ ጠዋሊ። ምጻእ ነው ኣዲስ ኣበባ። ንሱዚ ወላ ሁሉ ዓወ። ሱዚ ተዋሳኢት፣ ወደደይ መዓረ። ቀራኒየ ዘለኹ ኩሉ ቀራሪቦሞም ዘሎ ዝመስል ዘሎ ጉዳይ ወደደይ መዓረ። ጻዛ ዓመት እዚኣ ሕልፋን እዩ ዝመስል ዘሎ ወደደይ መዓረ። በቃ፣ ቲኬትካ ቆሪጽካ ጥራሕ፣ ኣየርካ ተሰቒልካ ተኸይድካ ኣዲስ ኣበባ ሃሞታዊ ወደደይ መዓረ። ዳስ። ኣለካ ግዜኻ ተጠቢያ ወደደይ መዓረ። ና ግዜ እዚኣ ክትጥቀመላ ኣለካ፣ ጣጣ መዓን በለኒ ኩላኻ። ያማን፣ ብራዘረይ መዓረ። እምቧ፣ እንታይ ኢኻ ትኸልእ ዘለኻ? ዓለመይ ይርኢ ዶ? ስለምንታይ ንደፋፈር ብጭር? ትዊስ ኣሎ ብጭር። ዲስኮ ኣሎ ብጭር። ምጥውዋይ ኣሎ ብጭር። ከመይ ብጭር፣ ከመይ ከምኡ ትብሊ? ብጭር፣ ብጭር ኣልቦ ዓቕሊ። ከመይ ኣለኺ? ብጭረይ ጽጌረዳ። ከመይ ኣለኺ? ብጭር ጽጌረዳ። ከመይ ኣለኺ? ብጭር ጽጌረዳ። ከመይ ኣለኺ? ብጭር ጽጌረዳ። ከማን ብጭር፣ ቤበ፣ ቤበ። ከማው። ብጭር ከማው። እንታይ ኢኻ ትብል? ንዕ ማለት እዩ እቲ። እንዶ በልክ ደኣ ዝኽድ። ዋይ፣ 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 ዋይ። ግረፈኒ በጃኻ ግረፈኒ። ኣነሲ ዘቀባጥር ሰብኣይ እኳ ይፍተወኒ። ሰብኣይሲ ትርር ኢሉ ግትር ኢሉ ገው ተበለካ እዩ እምበር። ወይ ሽግር። ሰብ ከከም ባህርያቱ ገለ ሽታ ፈረንጂ፣ ገለ ኸኣ ፋንድያ ፈቱ ኢሎም ክለባማት። ከላእ፣ ፍቕርሲ በዓል ሚኩ ሒዘንኦ ከይደን እየን። ኪዲ ደኣ ብጭር፣ ኪዲ ደኣ ኪዲ። ትምህርትኻ ከመይ ኢኻ? ነበልባል። ተስፋኻ እኮ ጽቡቕ። ነበልባል ዶ በልካ? ብልጫ ትወስድ ዶ? ብልጫ ደኣ ብዙሕ ኣይግደሰሉን። ወይለይ፣ ጭራ ብምውጻእ ዲኻ ደኣ ነበልባል ኮንካ? እቲ ቀዳማይ ቀዳማይ ምውጻእሲ ኣብ ዓይኒ ሰብ እዩ ዘእትወካ። ዶ? እሞ ብዓይኒ ሰብ ከይትኣቱ ኢኻ ብልጫ ዘይትወስድ? ኮለልካ ኣለዎ። ብልጫ ተወሲድካ ኣቦኻ ጸውዕ እብሉኻ፣ ፍዮሪ መቐበሊ ኣቦኻ ኣምጽእ እብሉኻ፣ ዘዝረኽቡኻ ኸኣ እንቋዕ ሓጎሰካ እብሉኻ። መን እዩ እሞ ስምካ? ስመይ ናኦድ፣ ሳጓይ ከኣ እሾኽ። ኣይ፣ እሾኽ ከኣ ኢሎምኻ? ዓርኪ ዓካተይ። ፈሊጠ ኣለኹ። በዘራርባኻ ፈሊጠካ፣ ቆብ ኣቢለካ ኣለኹ። ብሰለስተ ብኣርባዕተ ዓመት ጸቕጠኒ እንድዩ፣ ግን መሳርሕቲ ኢና። ኣቦይን ኣቦኡን ከኣ ጀማዓ እዮም። እቲ ሽግር ዶ ኣራኺቡኩም ከምኡ ገይሩ? ብዘረባ ዘረባ ኣቦኡ ሰኽራም ምዃኑ ነጊርኒ። ብዘረባ ዘረባ ከኣ ኣነ ነጊረዮ። ዓካት ንዓይ ኣያ ኮይኑኒ። ኣይትሕሽዎ፣ ኣይትሓምቅዎ። ንስኻ እውን ኣቦ ኾንካዮ ትኸውን ኢኻ። ኣቦኦም ከ ደሓን ዲኻ መስተ? ወሪድዎ። ኣቦይ ደኣ ኣበይ ኣርኪቡሉ? እንታይ ከዋጢ እዩ ክስጋብ ሕጂ ክጸንሕ? ኣነ እኳ ተወዲኤ ደለኹ። ናይ ሚሊ ዳሃይ ጠፊእና ኣሎ። ዳሃይ ሚሊ ዘለዎ ሰብ የለን። ደውልሉ። ደዊልናሉ። ብመሰንጀር ደዊለ፣ ብረሲት ደዊለ፣ ብዋትሳፕ ደዊለ፣ ብኩሉ ኣይሰርሕ ዘሎ ቴሌፎን ተዓጽዩ ጋይስ። ዋላ ኣብቲ ከባቢኡ ዝቕመጡ ገዝኡ ነይሮም፣ ክብለኩም ስንዑ ዝፈልጥዎ ነይሮም። ኪድ ኢልና ሰዲድናዮም፣ ሰብ የለን በቃ። ዕጹይ ዘሎ ማዕጾ። ኣይ የለን በቃ ዳሃይ። ከይዶም ስኢኖሞ እዮም ገዝኡ። ትፈልጢ ኢኺ ምሽ ልነብሰይ ከም ደፍቅረኪ። ይፈልጥ እየ ዘርአይ። ኣነ ዋላ ብጣዕሚ ዘፍቅረካ። ካት፣ ስቶፕ ብለካ ኣለኹ። እታ ርእሲ ዓካት፣ ካት፣ ካት። It is not real love. It is drama. ጋይስ፣ ዋ፣ እንታይ ጽንዓት እኳ ትብሉና? ናይ ምንታይ ጽንዓት? ዋ፣ ኣቱም፣ እዚ ድራማ እዩ ነይሩ። ሕጂ ምሲልኩም ጠሊማቶ ተቢሉ ገለ። ግን ሓቂ ዘረባ ደኣ ኣብ ቲክቶክ ንሕና ነምጽአን ቲክቶክ ዘይነበሩ መጽሔፍ ከዓ ወሲድወን። እዚ ሓቂ እዩ ግን፣ እዚ ሓቂ እዩ። ምሽ ኣሎ ክንደይ ሰባት ኣለና፣ ክንደይ ከ ሓዲግና ንኸይድ ኢና። ግን ባይ ዘ ወይ፣ በቲ ኮይኑ፣ በቲ ኮይኑ፣ ኣጉዲልና፣ ኣርቢሕና፣ መቒልና ብዘየገድስ፣ እቲ ጉዳይ ንኸዶ ነበርና ካይዳ ድራማ እዩ። ድራማ እዩ ማለት እዩ። ሶ፣ ውላዶ መሪዕና፣ የርእየና፣ በኹሮም ወደብና ሓቁፍ ግበረና። መርዚ ክድወድና ክነምጽእ ሓሲብና ነርና ክኸውን እዩ። እቲ ሰብኣይ እቲ ወዲ ቁሩብ ከምዚ ቲክቶክ ኣይብሉን፣ ከምዚ ቁሩብ ክስታይ ድመስል ከምዚ ኣይጥቀምን እዩ። እዚ እንታይ ይበሃል ሞ ፕሮቶኮል ዘሎ ድዩ ዝበሃል? ፕሮቶኮል ዝሓለዎ እዩ። እወ፣ ንፉዓት፣ ክልቲኣቶም ንፉዓት ዲኻ? ንፉዓት። ቅሪም ክትዋትር ኣኬፍ ኣሎ፣ ቅሪምና እንዲዋ ስየ። ያ፣ ማሻኣላህ። ያ፣ ጽቡቕ። እንቋዕ ፈጠረላ፣ እንቋዕ ውላዶም ጥራይ ርእየና ኢኻ ትብል፣ ሕጂ ውላዶም የርእየና። ዋ። ኢንሻላህ፣ ክልተ ማናቱ፣ ክልተ ማናቱ፣ ብዓመት ዓመት ክልተ ማናቱ። ከምሳይ ካርማ ከኣሲ መምህር ናይ ቲክቶክ ትኸውን እግበራ። መምህር ናይ ቲክቶክ፣ ንዓኻ ሃርም ኢለ ኣይኮንኩን ኣብ ቅድሚ ኣምላኽ። እንታይ እስከ ኣብ ቲክቶክ ሲ፣ ሰጉ ዓይነይ ንሪኦም ኢና፣ እንተተመርዓዉ ተፈቲሖም፣ ከምዚ በቃ ናይ ቲክቶክ ከምዚ እየን፣ ገለ ኣይኮናን እየን፣ ገለ ገለ፣ እዚኣስ መን ሓዳር ገብረላ ገለ ብሉ። ሕጂ መምህር ኮይና በቃ ንሳ ንሓዳራን ንሰብኣያ። ሕጂ ከመይ ሓደ ኣምሓራ፣ እቶም ኢትዮጵያ፣ ዓባይ ኢትዮጵያ ክንገብራ ኤርትራ፣ ከመይ ትሓስቦ? ዋዕ! ሞታ ተሃባነሲ፣ እንታይ ኣሎ ታሪኽ ኢትዮጵያዊ፣ እንታይ ኣሎ ኢትዮጵያዊ? ላ፣ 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 ዋ፣ ኤርትራን ኢትዮጵያን ላ ብሓንሳብ ክንገብራ፣ ኤርትራ ኢትዮጵያ ብሓንሳብ ትኾኑ። ዋ፣ እንታይ ጌርካ? ሸላ ዓርከይ። ከማ ጽቡቕ ነራ። ከማ ጽቡቕ ሸላ ነራ። ዓርከይ። ኣነ ንስማዕመለይ፣ ስማዕመለይ ሸላ ዓርከይ ኣነ። ብሓንሳብ ትኾኑ፣ ብሓንሳብ፣ ኩሉ ተማቒልካ ብሓንሳብ ተርዳን። ፕረዚደንት ኦፍ ኤግዛይል ኣቶ ገብረ ባዱራይ፣ ከልቡ ሓደጋ ገጢምዋ መይታ። ስለዚ ዕድል ክበካ መስፍን ሓወይ፣ እዚ ወዲ ሓውና እዩ። ስለዚ ሕማቕ ረኺቡ ብኡ ኣጋጣሚ ዕድል ክበካ እሞ ንኽንቅጽል። እዚ ቀሊል ነገር ኣይኮነን። ሓደ ፕረዚደንት ናይ ሃገር ከልቡ መይቱ ማለት ናይ ከልቢ ናይ ኩልና ማለት እዩ። ስለምንታይ ፕረዚደንት ናህና እዩ። እታ ሓንቲ ዘላ ኣብዛ ናይ ኢትዮጵያ ገና ዓሰብ ኣይብሉና ኣለዉ ስለ ዝብል ዘሎ እሳ ኸዓ ጌጋ እያ። ኢትዮጵያውያን ብቓልዕ እንዳበሉ ከለዉ ኣንሕና ክንሓብኣሎም የብልናን። ጥራሕ ምስኡ ዘላትኒ ቁሩብታ ፍልልይ። ስለዚ ሲ ጽንዓት ይሃብ። እዚ ሕጂ እንታይ ደረዳእካ? ኣብ ኤርትራ ከም በዓል ባህዱራይ መራሕቲ ተመጺኦም ንኸልቢ ከምዚ ገይሩ ደሊ፣ ንኸልቢ ከምዚ ገይሩ ድግደስ፣ ንወዲ ሰብ እንታይ ከም ዝገብር ክንፈልጥ ክንክእል ኣለና። ስብኣይኪ ኣማዞን ክሰርሕ ሓዲሩ በቲ እኮ ኢኺ ሆቴልን ገለን ስብኣይ ይኸይዱ ኣሎ ንዕልኪ ትጸውዕዮ። ንዓ ግበረኒ ኢልኪ ትጸውዕ ብገንዘብኪ። ዋ። ተገለ ከዛረባና እየን ናይ ብሓቂ። ኣታ ንባዕለን ሕና ተኸና ስብኣይ የብልና ገለ የብልና እቶም ሰባት። ኣትና ኣፍቃርን ስብኣይ ዘለክን ከታእኽን ኣይትጸግባን እንዲኽን። ድሕን ዘየጽግቡኽን ከኣ ኣይተጽግቡናን ኣለኹም በላ ተዛረባ። ኣነ ድሕን ዘይጸገብኩ እኮ ኣይጸገብኩን እየ ዝበል። ኣይጸገብኩን በላ። ጸጊበ እየ ተበላ ዘይጸገብክን። ከይድክን ንኽትሽርሙጣ ወዲ ብገንዘብክን ንኽትገዝኣ፣ እንትን ኣይትበላ። ሓደ ነገር በዓልቲ ሓዳር ተኾይንክን ንወዲ ንምንታይ ተለፎን ትህብዮ? ስለምንታይ ኢኽን ንወዲ ተለፎን ክትህብዮ? በዓልቲ ሓዳር እንዲኺ። ኣብቲ ገጽ ፈረስ ገለ ትብል ዘለኺ ባዕልኺ ተገባሪ ወይ ተገባሪ ኢኻ ንስኻ። ከይድኩም ትዝሙ ሸራሙጥ ኢኹም። ድሓርስ ንሓንቲ እንትን ሸራሙጥ። ገሓቡ። قبل كده كنت عايش انت في اوروب او جيت دايركت من البلد؟ ለዓይ ዶ? ቀባሕባሕ ኣይኮነን መልስ። እወ። ለዓይ እዚ ኩሉ ዓረብ ብሓደ ግዜ ፍሲስክዮ? ኦኬ። እንታ ኣነ قبل قبل ክመጽእ لا، لا، كنت عايش في أوروبا أو جيت دايركت؟ اثنين. እ? اثنين. እንታይ اثنين? ክልተ። እንታይ ክልተ? እንድዒ። ወዓለ፣ ምሳይ ወዓለ። ጓይላ ዓምር ሽንቲ ሰብር፣ ሸተተት ወይ ተኣምር። ዓዲ ቃንዛ ክቡር ትግራይ ንኺድ ሽርሽር ትግራይ። እንከይ ንኺድ ሽርሽር። ኣዛዝ ሚኪ። እንታይ ትደሊ? ከመይ በለ? እንታይ ትደሊ? ክንደይ ይኸውን? ሳእኒ ወስኹሉ፣ ግላድ ናይ ሓሪፋት። ተኳሓሊ፣ ተሳኣሊ፣ ምሳይ ወዓሊ። ጓይላ ዓምር ሽንቲ ሰብር፣ ሸተተተት ወይ ተኣምር። ዓዲ ቃንዛ ክቡር ትግራይ ንኺድ ትግራይ። ንዓኺ ፌልጸኪ እየ። ኣነ እባ በሊጸካ ስለ ዝበለጽኩ ድዩ ኣብሊጾምኒ እኒሄው። እሞ ስኽስ እግዚኣብሔር ዳኛ ይኹንክስ ስዕስዒት ስኽ ትበልጽኒ ንዓይ። ኣይተዋሓጠልካን ከምቲ ናይ ደቂ ሹቕ ገይረ ዝረኸብኩካ መስሊ። ከምዚ ከምዚ እናበልክንስ። ጋይስ፣ ካብ 100 ክንደይ ሂብኩምኒ? ዋ፣ ዋ፣ ኣታ ሮይሊ፣ ኣታ ሮይሊ። ኣንታ ኣቢ፣ ዋ፣ ኣነስ በቃ ብእውነት እብለካ ኣለኹ፣ እዛ ቆልዓ ብጣዕሚ ምስኪን እያ፣ ወላዲተይ እብለካ ኣለኹ። ዋ፣ እንታይ ስለ ዝገበረት ክንዲ ዝብድዐን ክንዲ ዝግፍዐን? ናብ ኣምሓሩ ተኣተወት፣ ኣብኡ ከይዶም የባእስዋ። ቀታሊት ሰብ እያ ይብልዋ። ገመድ ኣንጠልጢላ ቀቲላቶ ንሳ፣ ምሳኣ ዝቐተለ ክንደይ ሰብ ኣይነበረን፣ ከም ድሌቱ እንዳኾነ፣ ኣፍ ስለ ዘይብላ፣ ምስኪን ስለ ዝኾነ፣ ኣነ ምኾንኩ እታ በዓልቲ ጉዳይ ንሳ ሩታ። መርኣኽኳ ነይረ፣ ኣፍንጫኻ ረጊጸ መስማዕኳ ነይረ፣ እቲ ሓቂ። እዋ። ማርያምን ኩሉ ግዜ ክትበኪ እየ ዝርእያ። ኣብ ዝኣተወቶ ቦታ በቃ ብጣዕሚ የሳቕቕዋ። ዘይፈልጣ ሰብ እትው ኢላ ክትዘናጋዕ ትላ በተን ጻራ ከይዶም ናትኩም ሰብ እያ። በቃ ሓፍትኹም እያ። ግደፍዋ። ሓሊፉ እዩ እቲ ጉዳይ እካ። ዘይሓለፈ ክተሕልፎ እዩ። ህርድግ ኣይትበሉ። ተትመውት ልዕሊ ማንም ንስኹም ምሓዘንኩምላ ነይርኩም። ንምንታይ ተስፋ ተቑርጽዎ ንሰብ? ዋይ በስመ ኣብ። ብእውነት ኣነ ከምዚ ዓይነት ህዝቢ ርእየ ኣይፈልጥን በመድሃኒኣለም። እዚ ሕብረተሰብና ሩቲ፣ ሕጂ እውን ጽሑፍ ማርያምን ዝሞተ ሞይቱ ልዕሊ እሱ ዕሪፉ በቃ እሱ ሞይቱ ምሽ እሳ ግን ብደዋ እያ ሞይታትሉ። ማርያምን ከምኣ ገይሩ ዋጋ ቢዳ ሓነቆቶ ዝኸፈለ ሰብ የለን። ቢዳ ሓነቆቶ፣ ቢዳ ሓነቆቶ። ዋላ ይኸይድ። ዋ፣ ኣይገርመካ? መንግስተ ሰማይ የዋርሶ። ስማ ኣብ። ኣጋጢሙስ ከይትወስዶ እዩ። እሳ እያ ዋጋ ከፊላትሉ። ንዕኡ ክንደይ ህዝቢ ቀቲሎም ኣብዚ ቲክቶክ ትፈልጥ ኢኻ። ቀተልተይ ኢሉ እኳስ ብኣፉ ዝተዛረቦም። ተመይተስ እከለን እከለን እዮም ቀቲሎምኒ ኢሉ ዝተዛረቦም እኳስ ከም ድሌቶም ይነብሩ ኣለዉ። ንሳ ግን በዓልቲ ሕልና ስለ ዝኾነት እያ ከምኡ ኢላ ብደዋ እያ ዋጋ ከፊላትሉ። ማርያምን ከምዚ ኣነ ማረ ህይወታ ብጣዕሚ እዩ ዘሕዝነኒ። ኣነ ሩቲ፣ መጀመርያ ንዓኺ ኧረ በስመ ኣብ። ማይ ስተይ እሞ ይጸብቕ ይኽፋእ፣ ኢቭን ወዲ ኣቦኺ ወዲ ኣደኺ ይኹን፣ ኣብ ገዛኺ መጺኡ ሕማቕ ኮመንት ዝጸሓፈ ብሎክ በልዮም። ብምሉኦም ፎሎወራት። ንቁስለይ ዝሕውድ ኣምበር ንቁስለይ ከምዚ ገይሩ ዝቕስቅስ ሰብ፣ ወላ እታ ካብ ማህጸና ዘውጸትኒ ወላዲተይ ትኹን ኣይተድልየንን እያ። ትቕስቅሰኒ እንተኾይና ንቁስለይ። ኣብ ህይወትኪ ከዓኒ ቀዳምነት ንርእስኺ ምስ ኮንኪ ኢኺ ንሰብን ንውላድክን ንዋትኤቨር ክትኮኒ ትኽእሊ። ያ። ዘየድልየኪ ሰብ ብሎክ በልዮ። ብሎክ፣ ብሎክ። ሚት ዘይኮነስ ብሎክ። ጥለዮም። ሕጂ እውን ጽሑፍ ማርያምን ዝሞተ ሞይቱ ልዕሊ እሱ ዕሪፉ በቃ እሱ ሞይቱ ምሽ እሳ ግን ብደዋ እያ ሞይታትሉ። ማርያምን ከምኣ ገይሩ ዋጋ ቢዳ ሓነቆቶ የለን። ቢዳ ሓነቆቶ። ቢዳ ሓነቆቶ። ዋላ ይኸይድ። ዋ፣ ኣይገርመካ? መንግስተ ሰማይ የዋርሶ። ስማ ኣብ። ኣጋጢሙስ ከይትወስዶ እዩ። እሳ እያ ዋጋ ከፊላትሉ። ንዕኡ ክንደይ ህዝቢ ቀቲሎም ኣብዚ ቲክቶክ ትፈልጥ ኢኻ። ቀተልተይ ኢሉ እኳስ ብኣፉ ዝተዛረቦም። ተመይተስ እከለን እከለን እዮም ቀቲሎምኒ ኢሉ ዝተዛረቦም እኳስ ከም ድሌቶም ይነብሩ ኣለዉ። ንሳ ግን በዓልቲ ሕልና ስለ ዝኾነት እያ ከምኡ ኢላ ብደዋ እያ ዋጋ ከፊላትሉ። ማርያምን ከምዚ ኣነ ማረ ህይወታ ብጣዕሚ እዩ ዘሕዝነኒ። ኣነ ኣብ ጎና ተዝህሉ ወይ ከዓ ኣነ ብዛዕባ ነይራ ተትኸውን ክንድዚኣ ትኣክል ኣይምሓዘነትን ነይራ። ሰብ ስለ ዘይብላ እያ እምበር። ንምንታይ ኩሉ ግዜ ምስኪን ስለ ዝኾነ ነው። ዋይ። ኩሉ ግዜ ማሙ መንፈስ ቅዱስ። መስቃበቲ። ኣብዚ ኣላ ስዊዝ ዘላ ሰብ ትበሃል ርእሳ። ብኣፉ ዝተዛረበ፣ ብኣፉ ዝተዛረበላ እያ። ንሳስ ምስኪን እያ እንዳበለ እኮ ወደይ ማርያም። ሩታ ማይ ስተይ ገጽ ክትሓጸቢ። ንስኻ ከዓ ንክዛረቡ ከሎ መልስሎም። ካልኣይ ከዓ መስተ ወዲ መስተ ደፋፍእ እዮ። በቃ ማይ ክሰቲ ኣነ ዘረባ ኣይክእልን እየ፣ ዘረባ ኣይክእልን። ተስታለይ ካብ ካሜራ። ኪዲ እሞ ማይ ተሓፂብኪ እቲ መስተ ገለ መለ እኒኦ በሊ ካብ ድሕሪ ሕጂ በቃ ህይወትኪ ንበሪ። ወይለከ። ዓመት እኮ ኣሕሊፍኪ በቃ ዓመት ሙሉእ እኮ በኺያትሉ እዛ ሰብ እዚኣ። ዋ። ብኣፉ ዝመስከረላ ሰብ እያ እዚኣ። ሩታ ዋላ ሓንቲ ኣይገበረትን። እንተሞይተ እከለን እከለን እዮም ቀተልተ ኢሉሲ ቀተልቱ ቀዲሙ ዘጋጅዩ ሞይቱ እዚ ሰብ እዚ። ንሳቶም ግን ከም ድሌቶም ይነብሩ ኣለዉ። ማንም ሰብ ንዓቶም ተዛሪቦም ኣይፈልጥን። ንሳ ግን መዓልቲ መዓልቲ ክትበኽየሉ፣ መዓልቲ መዓልቲ ክትሓዝነሉ፣ መዓልቲ መዓልቲ ሞራላ ክትስበር እንታይ ገይራትኩም? ሰብ ዶ ኣይኮነትን ጓል ሰብ? ስማ፣ ካልእ እትረፍስ ነታ ውላዳ ረኣይ። ውላድ ኣላታ ምሽ ንውላዳ ክትነብረላስ ድለዩ በቃ። ማርያምን ማዕረ ክንዲ ጨካናት ኣይትኹኑ። በስመ ኣብ ወወልድ ወመንፈስ ቅዱስ። ዋ። ኣድግሲ ርኢኻዮ ትፈልጥ ዶ ብህይወት? ያ ብህይወት ደኣ ፈልጦ ግን ተሰቒለ ኣይፈልጥን። ፈልጦ ኢኻ። ኦኬ። ሓደ ግዜ ንእሽተይ ብራዘር የለሲ ማይ ኣምፅእ ገለገለ ኢሎም ሰይዶሞ ተረዲእኪ? ሕጂ ሓጉዞ ገለገለ ኢሎም ንሲ ተሰቐሎ ኢልኒ ኣይስቀልን ሩባ ኸይድ ኣርባዕተ ጀሪካን ፅዒኑ። ዋ ተሰቐሎ ኢልኒ እቲ ብራዘረይ ከድኒ ዝሓወይ ማለት እዩ። ኣይፈልጦን ኣድጊ ከመይ ይስቀል ገለ መለ። ኣይቀርባን ወደ ደይ ባሕሪ ገለ ኢለ። እቲ ኣድጊ ዋኑ ይፈልጥ ይመስለኒ ተሰቐልኮሲ እግሩ ጭሩን ላዕሊ ገለ ሓፍ ኣይብለኒ። ኣውዲቑ ገለ መለ መዓት የማን ነይሩ ገለ መለ ሕቖይ ገለ መይተረ ገለ መለ። ዋላ እቲ ኣድጊ ዋኑ ፈልጥ። ስለ ዘይለመደካ ይዕዲ ሓዊ ኢልኒ ብራዘር ነይሩ። ኣይለመደካ ስለ ዘይለመደካ እምበሪ ብጣዕሚ ሓጎስ ኣድግና ምስኪን ኢልኒ። ሓጎስ ሽምታ ኣድግና። ኣረ ምስኪን ሓጎስ ኣድግና ኢልኒ። ኣይለመደካ እንደለ እንጂ ለሙዱ ኢልካ እዚ ካ ከይድ ኢልኒ።